ንዕለት 27 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ሻድሻይ መድረኽ ፕሬሲደንሻል ሳይክሊንግ ቱር ኦፍ ቱርኪ 2024 ኣዝያ ፍልይቲ ኮይና እያ ሓሊፋ። ጴጥሮስ መንግስ ዝበዝሕ ርሕቀት መሪሑ ክጓዓዝ ውዒሉ፣ መርሃዊ ቅዱስ ንጋንትኡ ትሬንጋኑ ናብ ሓሊማቶ ዘይትፈልጥ ዓወት ኣምጺዋ። መትከል ኢዮብ ከኣ ደጊሙ ቅያ ልዕሊ ቅያ ብምስራሕ ንጋንትኦም ካብ ድሕሪት ተሰኪሞም ናብ ካልኣይ ደረጃ ኣደይቦም ኣለዉ። መርሃዊ ቅዱስ ካልኣይ ወጺኡ ይሕዝን፣ ሓጎስ ትሬንጋኑን ኣባላተን ግን ወሰን የብሉን። ናትናኤል ተስፋጽዮን ዕለት 1 ግንቦት ኣብ ናይ ጀርመን ክላሲክ ውድድር 203 ኪሎ ሜተር ክሳተፍ እዩ። ሰላም፣ ከመይ ትውዕሉ ክቡራት ተኸታተልቲ ሲኔማ ሰመረ? እንቋዕ ናብዛ ቻነል ብሰላም መጻኹም። ዕለታዊ ዜናታት ስፖርት ሒዝናልኩም መጺና ኣለና። ቅድሚኡ ግን ነዛ ቻነል ሳብስክራይብ፣ ነዚ ቪድዮ ኸኣ ላይክ፣ ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ሻድሻይ መድረኽ ፕሬሲደንሻል ሳይክሊንግ ቱር ኦፍ ቱርኪ 2024 ኣዝያ ፍልይቲ ኮይና እያ ሓሊፋ። ጴጥሮስ መንግስ ዝበዝሕ ርሕቀት መሪሑ ክጓዓዝ ውዒሉ። መርሃዊ ቅዱስ ንጋንትኡ ትሬንጋኑ ናብ ሓሊማቶ ዘይትፈልጥ ዓወት ኣምጺዋ። መትከል ኢዮብ ከኣ ደጊሙ ቅያ ኣብ ልዕሊ ቅያ ብምስራሕ ንጋንትኦም ካብ ድሕሪት ተሰኪሞም ናብ ካልኣይ ደረጃ ኣምጺኦማ። መርሃዊ ቅዱስ ካልኣይ ወጺኡ ይሕዝን፣ ሓጎስ ትሬንጋኑን ኣባላታን ግን ወሰን የብሉን። ኣብ ናይ ፌስቡክ ሕሳብ ናይዛ ጋንታ ደጋጊሙ ዝተለጠፈ ስእልን ጽሑፍን ናይ መርሃዊ ቅዱስን መትከል ኢዮብን ዓወት እዩ። እዛ ጋንታ ክሳብ ሕጂ ኣብ ጽምብል እያ ዘላ። ብፍላይ ከኣ ናይ መርሃዊ ቅዱስ ቃለ መጠይቕን ናይ መድረኽ ስእልታቱን ብተደጋጋሚ ኣብ ምልጣፉ ትርከብ። ሓንቲ ካብ ዝደኸማ ጋንታታት ናይ ኩሉ ክትሳተፎ ዝጸንሐት ዙራት ኮይና እያ ክትከይድ ጸኒሓ። ግን ከኣ ብዓቕማ ከይተሓለለት ኣብ ኩሉ ናይ ኤስያን ኤውሮጳን ውድድራት ክትሳተፍ ጸኒሓ። እዛ ጋንታ ዝዓበየ ዕላማኣ ኣብ ሃገራ ማሌዥያ ሓደ ፍሉይ ናይ ቅድድም ብሽክለታ ባህሊ ከተተኣታቱ እዩ። ግን ከኣ ካብ ውሽጢ ሃገር ብቑዓት ተቐዳደምቲ ክትረክብ ስለ ዘይከኣለት ናብ ወጻኢ ሃገራት እያ ኣቋሚታ። ብዓቕማ ከተፈርሞም ትኽእል ተቐዳደምቲ ሃሰው ኢላ እያ። ገለ እውን ካብ ውሽጢ ሃገር ተመክሮ ክቐስሙ ጠርኒፋ ከተቀዳድም ጀሚራ። እንተኾነ ክሳብ እዚ ቀረባ እዋን ዕዉት ዝኾነ ውድድር ኣይሕለፈትን። ኣብዚ ቀረባ ዓመታት ግን ዓይነት ናይ ተቐዳደምቲ ኣመሓይሻ ብምቕራብ ለውጥታት ኣመዝገበት። ሓደ ካብዞም ለውጢ ዘምጽኡላ ተቐዳደምቲ ኸኣ ፕሮፌሽናል ተቐዳዳማይ መትከል ኢዮብ እዩ ነይሩ። መትከል ኢዮብ ናብዛ ጋንታ ምስ ተጸንበረ ኣብ ዝተሳተፎም ውድድራት ዝነኣድ ውጽኢት ብምምዝጋብ ተስፋ ክህባ ጀመረ። ብድሕሪ እዚ ግን ናይ መትከል ብቕዓት ተስፋ ስለ ዝሃባ እዛ ጋንታ ናብ ካልእ ኤርትራዊ ምኩር ተቐዳዳማይ ብምቕናዕ ኣብ ሕቑፋ ከተእትዎ ወሰነት። ኦሎምፒካዊ ተቐዳዳማይ መርሃዊ ቅዱስ እዩ ነይሩ። ኣብ መጀመርያ ወርሒ ጥሪ ናይ 2024 እዩ ብወግዒ ኣባል ጋንታ ትሬንጋኑ ምዃኑ ተኣዊጁ። እታ ጋንታ እውን ዓቢ ናይ መላለዪ መደብ ብምግባር እያ ተቐቢላቶ። ኣብቲ ናይ ሌላ ኣጋጣሚ ዝነበረ ሃዋህው እዛ ጋንታን ኣባላታን ካብ መርሃዊ ቅዱስ ዓቢ ነገር ከም ዝጽበዩ እዮም ገሊጾም። ምኽንያቱ እቲ ናብ ጋንትኦም ዝተጸንበረ ተቐዳዳማይ ቀሊል ተቐዳዳማይ ኣይነበረን። ኣብ ዝተፈላለየ ናይ ግራንድ ቱርን ሃገራዊት ጋንታን ዓበይቲ ዓወታት ዘለዎ ተቐዳዳማይ ነይሩ። ከም እምንቶ እታ ጋንታ ኸኣ ኣብ ቀዳማይ ተሳትፎኡ ኣብ ዙር ኣልኡላ ስዑዲ ዓረብ ምስ ብሉጻት 10 ናይ ግዜ ብምዝዛም ስም ሓዳስ ጋንትኡ ኣጸውዐ። ኣብ ውሽጢ ሰለስተ መዓልቲ ናብ ኦማን ብምኻድ እውን ኣብ ዙር ኦማን ተመሳሳሊ ምስ ብሉጻት 10 ናይ ግዜ ብምዝዛም ደጊሙ ዓቢ ዓወት ብደረጃ እታ ሓዳሽ ጋንትኡ ኣመዝገበ። ብድሕሪኡ መርሃዊ ቅዱስ ናብ ዙር ሩዋንዳ ኣምሪሑ። ካብ ዓወት ዝመልኦ ግዜ ናይ ሩዋንዳ ኸኣ ደጊሙ ናብ ኦል ኣፍሪካን ጌምስ ብምቕናዕ ኣባል እታ ኣዋርቕ ዝሓፈሰት ሬድስ ካመልስ ብምዃን እዩ ነጊሱ። ናይ መድረኽ ዓወታትን ማልያታትን ምውናን ንመርሃዊ ቅዱስ ልማዱ እዩ። ንትሬንጋኑ ሳይክሊንግ ቲም ግን ሓድሽ ተኣምር እዩ። ሎም መዓልቲ ነዛ ጋንታ እምበኣር እዚ እዩ ኣጋጢምዋ ዘሎ። መርሃዊ ቅዱስ ካልኣይ ወጺአ ኢሉ ከማርር ከሎ፣ ጋንትኡ ትሬንጋኑ ግን ኣብ ዓቢ ናይ ሓጎስ ጽምብል እያ ዘላ። ሓጎሳ ምሉእ ኮይኑላ ኸኣ ናይ ራብዓይ ደረጃ ምእታው መትከል ኢዮብ ተደሚሩ ንመጀመርያ ግዜ ኣብ ታሪኻ ኣብ ዓቢ ናይ ወርልድ ቱር ውድድር ብትሽዓተ ካልኢታት ጥራይ ተፈልያ መበል ካልኣይ ደረጃ ሒዛ ኣላ። ኣብ ማሕበራዊ መራኸቢታት ናይዛ ጋንታ ዘሎ ጽሑፋትን ስእልታትን ነዛ ዓወታ ዘግህድ እዩ። ስእሊ ናይ መርሃዊ ቅዱስን መትከል ኢዮብን ምስ መግለጺታት ኣወሃሂዳ ኣብ ኩሉ ገጻታ ኣብ ምልጣፍ ትርከብ ኣላ። እዛ ጋንታ ኣብ ዝቕጽላ ክልተ መድረኻት ብሉጽ ስራሕ ሰሪሓ ንመርሃዊ ቅዱስን መትከል ኢዮብን እንተሓጊዛቶም ቀዳመይቲ ኮይና ዘይትዛዝመሉ ኣብነት የብላን። ኣቐዲሙ ኣብ ዝወጸ ጸብጻብና ከም ዝተገልጸ፣ መርሃዊ ቅዱስ ኣብ መወዳእታ 5 ኪሎ ሜተር ብዝገበሮ ሓያል መጥቃዕቲ ንመወዳድርቱ ራሕሪሑ እዩ ተዓዚሩ። እንተኾነ ብድሕሪኡ ዝነበሩ ክልተ ተቐዳደምቲ ስለ ዝተደረብዎ ኣብ ቅጽበታዊ ውድድር ተጸሚዱ እዩ ካልኣይ ደረጃ ሒዙ ዛዚሙ። ብድሕሪ እዚ ውድድር እቲ ኣብ ፖድዮም ደይቡ ብሩር መዳልያ ናይ መድረኽ ዝወነነ መርሃዊ ቅዱስ ሓጺር ቃለ መጠይቕ ኣካይዱ ነይሩ። መርሃዊ ቅዱስ ከኣ ብኸምዚ ዝስዕብ እዩ ነቲ ብሰንኪ ካልኣይ ምውጽኡ ዝተሰምዖ ነገር ገሊጹ። ኩሉ እቲ ክገብሮ ዝኽእል ዝነበርኩ ገይረ እየ። ሕጂ ሕማቕ ኣይስምዓንን እዩ። ኣብታ መወዳእታ ዝነበረት ተራራ ዓቐብ 3ን 4ን ኪሎ ሜተር ፍልይ ከንጽፍ ፈቲነ እየ። እንተኾነ ብድሕረይ ካልእ ተቐዳዳማይ ተሓዊስኒ። ምስ ሙሉእ ሓይሉ እዩ ነይሩ። ቀዳማይ ዘይወጻእኩሉ ምኽንያት ግን ድኻም ኣይኮነን። ቁሩብ ናይ ታክቲክ ሽግር እዩ ነይሩ። ኣብ 2019 ከኣ ተመሳሳሊ እዩ ኣጋጢሙኒ። ሃዲመ ወጽየ ኣርኪቦምኒ። ሽዑ ግን ሳልሳይ እየ ወጽየ። ኣብ መድረኽን ኣብ ግዜን ማለት እዩ። ሎሚ ግን ዋላ እኳ ካልኣይ እንተወጻኹ ሕጉስ እየ። ንዓይን ንጋንታይን ኣብ ጽቡቕ ቁመና ከም ዘለና ዘርኢ ደረጃ እዩ። ሕጉስ እየ ክብል ገሊጹ። ብዘይካዚ ኣብ ኣሰር መርሃዊ ዝጸንሐ መትከል ኢዮብ ዝድነቕ ቅጽበታዊ ውድድር ብምክያዱ እዩ ንመወዳድርቱ ረቲዑ ራብዓይ ደረጃ ሒዙ ዛዚሙ። እዛ ሻዱሸይቲ መድረኽ 160 ኪሎ ሜተር ርሕቀት እያ ሸፊና። ብዘይካዚ ኣብ መዛዘሚ 1200 ሜትሮ ብራኸ ተድዮም ዓቐብ ስለ ዘካተተት ናይ ንግስቲ መድረኽ እያ ነይራ። በዚ ውጽኢት ናይ መትከልን መርሃዊ ቅዱስን ዝያዳ ዝረብሐት ግን ጋንታኦም ትሬንጋኖ እያ። እዛ ጋንታ ብ9 ካልኢታት ጥራይ ተቐዲማ ካልኣይቲ ኮይና ኣላ። ዳዊት የማነ መበል 17፣ ናትናኤል ብርሃነ መበል 30፣ ጴጥሮስ መንግስት ከኣ መበል 59 ደረጃ ብምሓዝ ውድድሮም ብሰላም ዛዚሞም። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ቀዳም ዕለት 27 ሚያዝያ እውን ብናይ ሸውዓይ መድረኽ ውድድር ክቕጽል እዩ። ሰናይ ዕድል ንተቐዳደምትና ንምነ። እዚ ከምዚ ኢሉ እንከሎ፣ ናትናኤል ተስፋጽዮን ዕለት 1 ግንቦት ኣብ ናይ ጀርመን ክላሲክ ውድድር 203 ኪሎ ሜተር ክሳተፍ እዩ። ፕሮፌሽናል ተቐዳዳማይ ጋንታ ሊድል ትሬክ ናትናኤል ተስፋጽዮን ግንቦት ዕለት 1 ኣብ ዝካየድ ናይ ሓደ መዓልቲ ውድድር ክላሲክ ኤሽቦርን ፍራንክፈርት ክላሲክ ክሳተፍ ምዃኑ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጡ። እዚ ውድድር ካብቶም ክልተ ኣብ ሃገረ ጀርመን ዝካየዱ ናይ ወርልድ ቱር ደረጃ ዘለዎም ውድድራት ኮይኑ፣ ኣብዚ ዓመት 203 ኪሎ ሜተር ንውሓት ዘለዎ ውድድር ክሽፍን ምዃኑ ተፈሊጡ ኣሎ። ናትናኤል ተስፋጽዮን ኣብ ቱር ኣልፕስ ናይ ምውድዳር መደብ እኳ ተታሒዝሉ እንተነበረ፣ ኣብ ውዱእ ሰዓት ከም ዝበኾረ ግን ኣይርሳዕን። ናቱ ካብ ማህረምቱ ሙሉእ ብሙሉእ ሓውዩ እዩ ተሪፍዎ ዘሎ፣ ናብ ውድድራት ምምላስ ጥራይ እዩ። በዚ ኣጋጣሚ ሰናይ ዕድል ንናትናኤል ተስፋጽዮን ንምነ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና የራኽበና። ሰሰናዩ።